በስመ አብ ወወልድ ወመንፈስ ቅዱስ አህዱ አምላክ አሜን። ወኢይሃብር ምስለ ማኅበሮሙ ዘደም፣ ምስቶም መፍሰስት ደም፣ ምስቶም ደም ንኸፍስሱ ዝተሓባበሩ ማኅበርተኛታት ኣይተሓባበርን እየ። ኣሕዋትን ኣሓትን ኣብ ምሉእ ዓለም ኮይንኩም ነዚ ልሙድ ፕሮግራም እዚዩ ትከታተሉ ብምሉእኹም ልዕሊ ኩሉን ቅድሚ ኩሉን በትወሃቢ ሰላም ኣቦ ዘለዓለም ኣምላኽና ጐይታና ኢየሱስ ክርስቶስ ፍጹም ሰላም ሰላም ንዓኻትኩም ይኹን። ከምኡ ውን ኣብዘ ዘለኹምዎ ክፍለ ዓለም እትወሃቢ ሰላም ኣቦ ዘለዓለም ሕያውን ቅዱስን ኣምላኽና ጐይታ ሰራዊት እግዚኣብሔር ሰላሙን በረኸቱን ረድኤቱን ንኸብዝሓልኩም ናቱ ቅዱስ ፈቓድ ይኹነልና። ኣብ ሃገር ውሽጥን ኣብ ወፃእን ኮይንኩም ነቲ ልሙድ መልእኽቲ ትከታተሉ ኣሕዋትን ኣሓትን ብምልኹም እንሆ በዛ ዕለት እዚኣ ሓፂር ወይ ሓፃር መልእኽቲ ናባኹም ኣመሓለፉ ኣለኹ እሞ ኣንቱም ነዛ መልእኽቲ እዚኣ እትሰምዑ ኩልኹም ናይዛ መልእኽቲ ፅንሲ ሓሳባ ብቕኑዕ መንገዲ ብምምልካት ብምርኣይ እንሆ ናይ በዓልትኻትኩም እጃም እውን ንኽትዋፁ ሓድራ እናበልኩ ናፍቲ መልእኽተይ እንትሓልፍ ኩልኹም ነዚ መልእኽቲ እዚዩ ብቕኑዕ ተኸቲልኩም ተቐቢልኩም ንተግባራውነቱ ከምትንቀሳቐሱ ከምቲ ትንስኡ ብምትእምማን እዩ። ዝሓለፈ ክልተ መዓልትታት ውሽጢ ኣብ ዋሽንግተን ዲሲ ዝርከብ ናይ ትግራይ ሚድያ ሃውስ ናይ ባዕሉ ዝኾነ ኣብ ማሕበራዊ ኢኮኖማዊ ፖለቲካዊ ኣብ ዓድና ዝካየድ ድርሽኡ እናተዋፀ ዝርከብ ብፍላይ ከዓ ኣብ ልዕሊ ህዝቢ ትግራይ ሃይማኖታዊ ኮነ ማሕበራዊ ይኹን ኢኮኖማዊ ከምኡ ውን ሰብኣዊ መጥቃዕትታት ዝበፅሑ ነገራት እናጋውሐ ዝርከብ ሚድያ ብትማሊ ቅትማሊ መስለኒ ኣብ ዝፈነዎ መልእኽቱ ኣብ ዋሽንግተን ሲያትል ዩናይትድ ስቴትስ ኦፍ ኣሜሪካ ዝነብሩ ሰዓብቲ ኦርቶዶክስ ተዋህዶ ቤተ ክርስቲያን ዝኾኑ ትግራውያን ወይም ተጋሩ ደቅና ኣሕዋትና ቦታትና ብዛዕባ ዝበፅሖም ፈተና ብዛዕባ ዝበፅሖም ፈፂሙ ዘይሕሎ ዘይእመን መልእኽቲ ወይ ከዓ ድማ ናታቶም ክንደይ ዝኣክል መከራ ከም ዝሓለፉ ኣመልኪቱ ምስኣቶም ምስ በዓል ቀሺ ተዘይተጋጊር ቀሺ ዶክተር ኣማኑኤል ዝተባሃለ በዓል ሊቀ ጠበብት ከምኡ ውን ካብ ምእመናን ወኪሉ ውይይት ይግበር ምንባሩ ኩልኹም ትፈልጡኹም ኣብ ሶሻል ሚድያታት እውን ተመሓልፍዎ ተጋሕዎ ኣለኹም። ምናልባት እዚዩ ንመብዝሕትኹም ሎሚ መሲሉ ሕይ ትርእይዎ ስለ ዘለኹም ሕዚ ዝኸውን ዘሎ ጥራይ ይመስለኩም እምበር ኣብ ልዕሊ ተጋሩ ኦርቶዶክሳውያን ኣብ ልዕሊ ሊቃውንቲ ትግራይ ኣብ ልዕሊ ካህናት ትግራይ ኣብ ልዕሊ ምሁራን ትግራይ ግፍዕ እናተፈፀመ ዝመፀ ሕዚ ሎሚ ኣብዚ ወቅቲ እዚ ጥራይ ከይኮነስ ካብ ጥንቲ ጀሚሩ ዝመፀ ምዃኑ ክትርድእዎ ይግባእ። ፍላይ ኣሽሓት ሊቃውንቲ ተጋሩ ትግራይ ፍላይ መነኮሳት ትግራይ ፍላይ ሊቃውንቲ ትግራይ ንብዙሕ ዓመታት ንሓሙሽተ ሽዱሽተ ሚእቲ ዓመታት ካብኡን ላዓሊ ብዘቑፀረ ኣብ ልዕሊ ተጋሩ ሊቃውንት እናተፈፀመ ዝመፀ ግፍዒ እዚ ኢልካ ዝንገር ኣይኮነን። ስለዘይፈለጥናዮ ስለዘየንበብናዮ ስለዘይተመራመርና ርኣ እምበር ኣብ ልዕሊ ተጋሩ ዝተፈፀመ ግፍዒ ኣብ ልዕሊ ተጋሩ ሊቃውንት ዝተፈፀመ በደል ኣብ ናይ ደም ተጋሩ ብኸንቱ ኣብ ማእኸል ሜዳታት ዝፈሰሰ ምንም እንኳ ኾንቲ ኮይኑ ዋላ እኳ እንተዘይተፈሰሰ ዋላ እኳ ሰማይትነትን ዘጓናፀፈ ክብርን ዘጓናፀፈ እንትኾነ እምበር ኣብ ልዕሊ ተጋሩ ዝበፅሐ እናበፅሐ ዝመፀ መከራ ካብ ጥንቲ ጀሚሩ ኣዝዩ ከቢድ ምዃኑ ክትፈልጥዎ ይግባእ። እዚዩ ዓርሱ ርኢና ክንሪኦ ንኽእል ኢና። ብሃፀይ ዘርአ ያዕቆብ ዘመን ኣብ ልዕሊ ደቂቀ እስጢፋኖስ ዝበፅሐ ክሳዕ ሚእትን ገለን ዓመት ኣብ ኢትዮጵያ ወዲ ሰብ ይፍፅሞ እዩ ዘይበሃል ግፍዕታት ኣብ ልዕሊ ወለድና ኣብ ልዕሊ ተጋሩ መነኮሳት መነኮሳያት ሊቃውንት በፅሒ እዩ። ታብ ግዜ ጀሚሩ
ክሳብ ሎሚ ፈተነታት ጥራይ ከይኮነስ መከራታት እናበፅሖ መፅኡ ኣብ ደርጊ ዘመነ መንግስቲ እውን ካብ ግርማዊ ሃይለ ስላሴ ድሓር ትርእናዮ እውን ድማ ኣብ ደርጊ ተመሳሳላይ መልክዑ ገዳማት ትግራይ ሊቃውንቲ ትግራይ ህዝቢ ትግራይ እውን ከም ህዝቢ ንክበርስ ከምዘይ ካብ ምድሪ ዓለም ክፀንት ክጠፍእ ዘይተገበሮ ዘይተፈፀመሉ ግፍዕ ከምቲ የለ ኩሎም ትፈልጡ ኢኹም። ነገር ግን እግዚኣብሄር ይባርኽ፣ እግዚኣብሄር ይመስገን። ኣቦታትና ሊቃውንት ብዙሕ መከራ እንተሓለፉ፣ ህዝብና ብዙሕ መከራ ዋላ እኳ እንተሓለፈ፣ ህዝቢ ትግራይ ግን ጨርሾም ከጥፍእዎ፣ ሊቃውንቲ ትግራይ ግን ጨርሾም ከጥፍእዎም፣ ንመምህራን ትግራይ ግን ጨርሾም ከጥፍእዎም ኣይከኣሉን። ህዝቢ ትግራይ እውን ከም ህዝቢ ንከጥፍእዎ ኣይከኣሉን። እንታይ ደኣስ እንዲያው እግዚኣብሄር ይባረኽ። ህዝብና እናጠጥዐ እንዳገወደ ንባዕሉ ጥራይ ከይኮነስ ንብዙሓት ብሄር ብሄረሰባትን ህዝብታትን ንሙሉእ ኢትዮጵያውያን ብሎ ክሳብ ኣፍሪካ ንዓለም መስደምም ዝኾነ ስራሕ እናሰርሐ ዳ እዩ መፅኡ እምበር እንትወድቕ እንትስኮን እንትመውት እንትጠፍእ ኣይኮንና ንሪኦ። ይኹን እሞ ኣብ ሰሜን ኣሜሪካ ዋሽንተን ሲያትል ዝተፈፀመ እውን ትማሊ ዝረአናዮ ንዓኻትኩም ንሓደ ሓዲኹም ሓድሽ ከ ይመስለኩም ዳኣ እምበር እዚዩ ሰሪቱ ዝመፀ ኣማይቲ ዓመታት ዝተኸተለ መንገዲ እዩ። ናይዚ ዋና ጭንቂ ግን ምንም እንኳ በቶም ኢኣማንያን ናይ ኦርቶዶክስ ሃባ ዝተኸደኑ ፖለቲከኛታትን ካልኣት ግፍዐኛታትን ዝበፅሐ ዳ ይኹን እምበር ነዚ ንክበፅሐና ግን ዋና ሽግር ግን ፈጠርቲ ግን ንሕና ተጋሩ በዓልትና ኢና። ናይ ተጋሩ ድኽመት ብፍላይ ኣብ ሃይማኖት ብሃይማኖት መንገዲ እንተርእናዮ እታ መበቆል ሃይማኖትና እታ ናይ መሰረት ናይ ኦርቶዶክስ ተዋህዶ ቤተ ክርስትያን ጥራይ ናይ ብሉይ ኪዳን ናይ ሃዲስ ኪዳን ናይ ኩሉ መበቆል ዝኾነት ምድሪ ትግራይ ኢትዮጵያ እታ ኩሉ ዘለዋ ኩሉ ካብኣ ዝኾነ ኣብኣ ዝተፈጠርና ካብ ግዜ ናብ ግዜ ማንነትና በዓስና እናሓፈርና እናፈርሕና ተገዛእቲ እናኾንና ዕስዋት እናኾንና ነቶም ከምዚኦም ዝበሉ እናዋሓጥናዮ እናቐን በዓልትና ባራዩ ኮይና ዳኣ ተቐመጥና እምበር ናይቲ ኣቶም ፀላእቲ ኣብ ርእስና ግፍዕ ስለ ዘብፅሐ ይኮን ንሳቶምማ ዓላሞኦም ንሳቶምማ ስርሖም እዮም ዝሰርሑ ዘለዉ። ነገር ግን ክሳብ ሎሚ ዝኩሉ መከራ እናበፅሐና ክመፅእ ዘገደደ እውን ናይ በዓልትና መሰል ተጋሩ ወይ ከዓ ድሞ ቋንቋና ዝዛረቡ ዕሱባት ዝኾኑ ሰባት ፈፂሞም እንዳፈፅ ኣብ ርእስና ዝፈፀምዎ ዝመፁ እውን ናይ በዓልትና ድኽመት እዩውን ነይሩ፣ ናይ በዓልትና ጥፋት እዩውን እዩ ነይሩ። እዚ መርአየ ዝኾነና ትማሊ ኣብ ዋሽንተን ሲያትል ዝርአናዮ ቤተ ክርስትያን በዓልቲ ተጠቕሰ ማሕበር ማሕበረ ቅዱሳን ዝብል ስም ዝሃበ ስም ዝሓዘ ከምቲ ዝገለፅዎ ንሳቶም እውን ብደንብ ጌርና ንፈልጦ። በተለይ ብፍላይ ኣነሓውኩም ንሽዱሽተ ዓመታት ኣብ 98 ዓመተ ምህረት ክሳብ ዝሕዚ ዝኩሉ ኣብ ልዕለይ ናይ ገፈት ናይ መከራ ፅዋዕ እንዳደፍአለይ ዝመፀ ብዙሕ መከራ ከብፅሕ ክሳብ መቕተልቲ ናይ ሞት ናይ መጨረሻ ታብ ምድሪ ንክጠፍእ ዝኩሉ ፃዕሪ ዝገብር ዝነበረ ማሕበር ዝኩሉ ዘሕለፍናዮ መከራ ግን ኮትኩትና ዘዕበናዮ ኣልምሊምና ዝሃብናዮ ድጋፍ እናሃብና ገንዘብ እንዳሃብና ኣጆኻ እናበልና ዝመፅናዮ ንሕና ተጋሩ ኢና። እዚ ማሕበረ ቅዱሳን ስኽኢሉ ካብ ሰማይ ጥብ ዝበለ ኣይኮነን ተጋሩ። ብፍላይ ነዚሁ እናተፈልጠ ዝበርሀሎም ዝነቑሑ ተጋሩ እዚዩ ሓደገኛ እዩ። ፖለቲከኛ ልባስ ዝለበሰ ዳኣ እምበር ንህዝብና ዘይጠቅም ቤተክርስትያን ዘይጠቅም እዩ። ተቐፅላ ዝኾነ ማዕረ ቤተክርስትያን ምስ ቤተክርስትያን ተማዓሪ ዝኸይድ ኣካል ምፍጣር ማለት ሓደገኛ እዩ ኢልና ክንዛረብ ከለና ብዙሓት ሊቃውንት ኣቦታትና ክዛረቡ ከሎ ኣቦታትና ሊቃውንት ኣፎም እናተዓፀወ ዘሽሞም ተሽሙ እንዳተረክክወድ ከለዉ ክባረሩ ከለዉ ክፅረፉ ከለዉ ገሊኦም ብጥቕማጥቕሚ ክተሓዙ ከለዉ ጀጋኑ ተጋሩ እንዳተባረሩ ዓቕሚ ዘይብሎም ተጋሩ ናብ ስልጣን እናመፁ ኣንደበት ዘይብሎም ተጋሩ ኣብኣቶም መፃዋድያ ዝሓዙ ተጋሩ ኣብ ስልጣን እናቐመጡ ዓቕሚ ዘለዎም ተጋሩ ግን ዘሽምሽም እናሃቡ እናባረሩ ክመፁ ከለዉ ዝኩሉ ዓመታት ዝወሰደ ናይ ማሕበረ ቅዱሳን ይኹን ናይ ካልኣት ግፍዕታት ኣብ ልዕሊ ትግራይ ክፍፀም ኢድ ናይ በዓልቱ ናይ ደካማታት ተጋሩ እውን ከም ዘለዎ ኩልና ክንፈልጥ ይግበአና እዩ። ስለዚ ናይ ትማል ናይ ዋሽንተን ሲያትል መልኣከ ሰላም ኣባ ወልደ ሰማይቲ እውን ትኾነ እውን ኣብኡ ክመትከል ትማል እውን ዝሰማዕና እዮ። ንሕና ኢትዮጵያውያን ስለ ዝኮንና ኩሉ ናይ ምንመይ ንብል ሓንቲ ቋንቋ ጌርና ኢትዮጵያ ዝገበርና ኮይና እንዳገበርና ስኽኢልና ኢና ነርና እዚኡ ኢና ንገብር ነርና እዚ ንባዕሉ ንግግር እንኳ ዘይጥዑም ንግግር
ساتكم ابيم علم اوطع ذلهم منقصات سبحت وانجل كهنات نتهزبهم معرن خلقتهم هرو ورا امبر ببو انقون ختم هرو ورا امبر ببس سمعكم نكسب كل دا امبر بيت خسيان تقواكم زنوركم اغوانيكم تام مجمرا جميركم نخالات نتناي بعلتكم قنقوا دفيقكم عطفيقكم حابيقكم حزب اكبنا مسيلكم ويدم ايتيوبياوي نت ايتيوبياوي انينا بزبل ايتيوبياوي مالته محرنيا زارب طراي مسيلو بمسالكم زمصهم وطاطات مالي اباكم زبل بعلتكم زمصهم وقف اد امبر كالي يكون بعلتكم شريفكم سلاز نوركم ناتو فرقكم ناتو اشرغاد سلاز نوركم ناتو اغافرت سلاز نوركم سلازي نغرغن بعلكم زعبكم ومعبكم ام زين اوف ذا داي كن خمس نغر دفيوم دربيومكم نيو شانه غبروا صبو غبروا ابسمين امريكا لول عصرت وقل عمد قمت كلهو بتغرينيا قانقوا حسب كلهو زكل خبل كلهو تغاركو يخم مبزحتكم تقاوم زنوركم صقعتنيات ناصرفكم ذلخو ناصرفكم يكونن تتغبروا وحزون من تخدنقحيو حزون من تختسيو صقعتنيات عرس امنت زيبلكم مس محبر زيو يكون مسكالات تصدقهم زنوركم حزي ما كره بصحهم وذلهم حزون انكو عاد حنا مصاحهم يتحتو حزون انكو عاد حنا مصاحهم انكو عينكم برهلكم تمالي اب سمين امريكا هنقاس اسكلنا كافتو محبر نلعلت واغوز نوركم تغاريكم مرحت هاي مارتنا بحالتيكم زي الشمشم توصنا وركم نزي آتم دقيفكم انكو عدا حان مساهم حيكو عين البهم برهلكم حزوون صباحانكو نخيت حدقو ونس وحسنا اكو عزل لكم ايت مسلم سلازي دي اخو لكم دلي ازي هاي مانو تاوي لبس لبيسي لزنك اساقس اكالي مخون كالي قبل الهزب تقرأي لو ما يكونن قدم لك عمائت عمد زابت احا قفعن بدلنيو عب اثيوبيا زني هون عب لعلي عصرت خلط عمد عصرت هذا عمد شدش عمد ناي سنوات مرتيت ماد دراجة ممرا حلافي خوينة ناي تمرت النامة سلطان يا ممرا حلافي كساحي خوينة عب زقل قل كوو يتم عالم زلهم تفولتيهم املاخين قدميت غيره قفعي بوليتيكنيا خوينه غيكونس اتتخكلنيا مسمر اورثودوكساوي توحدو بيتكريستيان سيتو انفوتي خير سلاز نبره نبوتات نباباسات صحنو باباسات توحال صحنكو اشقنطيروم كومزي دربيوم اتوم باباسات يلوم مرطوم دلو وناتاتو مغلغل تحاشاغر مخانو بتسرعات كارثودوكساويت ناي مرچا ببسنا زماله غيكونس نا اتم زسغدو نا اتم زشرغدو نا اتو يمصو زلو مولاون بمقوا تركلنيا يكونن اندابلنا خن قالسوم كلنا طاباسات تغارو خي قريخوم كساب حي حشا حشا خريخوم نيوم ايتو سغلي ايت تشمرو لي حشا خريخوم نيوم بتغراز نيوم ود حزون نا يمارو قسان حشا خر تماچو جميركم كساب حمراز نيوم حشا خريخوم نيوم نا بيتكنت سراسكي ايات نايت نايل اباباساتينا بحالتي بتلي عبيروتات نيخوم ابكفتني اربراس نيخوم حزون نايتي مسرت صلاه تگراي صلاه اورتودوكساويان تگارو حشاخر يكون كوينكم نيخوم سلازي كساولم حشاخر كوينكم صنيحوم نيخوم تاولم ما انت كنت ابزي حشكر النت يخت وصلكم عرسون امينكم كنت قلاقسلكم اب تگراي زنيخوم نايز خمز بلا صره تگارون صره اورتودوكساويتين بيت كريستيان زيتن زل حيلي ناتنا خوينو تگرينيا نات زربا نايز نايز خمز عين زبله عبال كوينوم وي حبر مسلم هايبرو زدم كمز بولو مس كمز يوم زبول حاضركم زني خوون انتم زي حبركم ليقاون انتم زي حبركم كهنات انتم زي حبركم زي حبركم مناسي كهنات بتگراي زلهم تاوزي زبله انت اهم كصباي دلهم اباحاتكم ابگگزاهم مصيوم ايدي نسلكم الله زمصو هياباتيوهم الله زي كنا نغري يقول اوصع زل حزبكم ابيم زل حزبكم افاغر وش زل لي قاونت اوصع زل حزبكم كن كمزي غيرهم يسقي يوم يعللو ساعتكم كن نعاتهم تشرغد تعللهم سلازي تابزكم زله تاولو ما انت جميركم كتوصلكم كتناقو حلكم ازيوم هايمانوت يكون السوق زلو زلا علم بوليتيكا امبرني هايمانوت قنا زيبلهم هايمانوت او خبا زطلقو يوم زيوم كعط تقول راس ألم ترس تراي يكونون انت هفت عبيت قبع قرنا عين عزولون تايق قريب بقبرة قبل الناس زي ولم بسنا مقبار زورق وزرخصو زي آتهم يوم لهم ملاقت موسي لهم زر رأيكم زنيو لذي يوم هم تشاركون زلهم سنذي تمالي افتزر انايو ناي ميديا ناي هاوس ناي تقرأي هاوس ميديا زر انايو
ዘሕዝን ዋላ እንትኾነ ስንፍና ዘምፅና የግን ብስፍና ኢና ሕዚ ግታውታ ክንገብር ኣለና ክንመሃር ኣለና ክንትንስ ኣለና ኣብ ኢየሩሳሌም ዝኒአው ሊቃውንቲ ወለድና ኣሕዋትና ሓትና መስገድ ክስኑ ከሎ መገዛ ኣቦታቶም ርስ ወለድኹም ርስ ትግራይ ኮ እዩ ኢየሩሳሌም እኮ ታብ ንግስተ ሳባ ጀሚሩ ናይ ወለድና ኮ እዩ ኢየሩሳሌም እኮ ናሃፀ ዮሃንስ ነገ ዝሰርሕዎ ቤተ ክርስትያን ዝኒሄሉ ኮ እዩ ገዳም ዝኒሄሉ ኮ እዩ ነደብረ ገነት እኮ ነዚዩ ናይ ተጋሩ ዝነበረ ኩሉ ኤሊሚኔት እንዳገበሩ እንዳጠፍኡ ግን ሎም ንሳቶም እንዳበሩ ማንነትካ ክውሕጡኻ ካባ ለቢሶም ሃይማኖት ሒዞም መስቀል ሒዞም ነገር ግን ዘይኣምኑሉ ሰባት ኮይም ዝፃወትልካ ዘሎ ስለዚ ኣበይም ዓለም ዘለኹም ዕድመ ልክዕ ነግረኩም ኣለኹ ሕዚ እውን ተደራጁ ኣንቱም ኣብ ሰሜን ኣሜሪካ ይኹን ኣብ ኣውሮፓ ይኹን ኣብ ኣውስትራልያ ይኹን ኣብ ወፃእ ዘለኹም ትግርኛ ተዛዳሪ ታውሎምን ጀሚርኩም ክትውስኑ ኣለኩም ጠጣው ክትብሉ ኣለኹም ብሕብረት ስለዚ ንሕና ኦርቶዶክሳውያን ኢና ስለዚ ታብ ትግራይ ዝወፀት ኦርቶዶክስ የላን ታባና ኩሉ ታብ ኣክሱም ዝወሰዶ ጨሊፉ እምበር ናቱ ኣምፅኡ ዝሃበና የለን ኣለ ዝብል ይቕረብ ሕይ ይዛረብ ኣለ ዝብል ጳጳስ ተልዩ ኣለ ዝብል ፓትርያርክ ተልዩ ኣለ ዝብል ካራኸሮ የሊቅ ዝብል ንሰረቀ ብርሃን ተልዩ ይምፃእ ካብ ትግራይ ካብ ኣክሱም ዘይረኸብካዮ ዘይወሰድካዮ ዘይተቐበልካዮ ምንም የብልካን ቋንቋ የብልካን ፊደል የብልካን ስነ ፅሑፍ የብልካን ስነ ህንፃ የብልካን ኪነ ጥበብ የብልካን ስነ ስእል የብልካን ፊደልያት የብልካን ካላንደሩ የብልካን ኣብ ደቀ መርያ የልህም ምንም ዓይነት የብልካን ኣብ ሻኽር የብልካን ብሉይ ኪዳን የብልካን ሃዲስ ኪዳን የብልካን ሰማያዊ ዜማ የብልካን ስርዓተ ገዳም የብልካን ስርዓተ ክህነት የብልካን ኩሉ ዝወፀ ዝረኸበ ታብ ትግራይ እዩ ታብ ትግራይ ዝተፈለየት ኢትዮጵያ ንድሕረልያ ንሕና ዘይንፈልጣ እዚኣ ኣርጤሚስ እያ ንተጋሩ ትወድእ ንተጋሩ ተግልል ንተጋሩ ሊቃውንት ትጭፍልኽ ኢትዮጵያ ትበሃል ተሊኣ ከይተኣምንዋ እዚኣ ኢትዮጵያዊት ኣይኮነትን እዚኣ ንህዝቢ ኤፌሶን ዘሰሓተት ኣርጤሚስ እያ ኣመናዊት ኢትዮጵያ እዚኣ ኣይኮነትን ወለድና ብደሞም ይኹኑ ብሃይማኖቶም ዝመስረትዋ ቅድስቲ ዓድና ግን እዚኣ መን ምዃና ፈሊና ክንፈልጥ ኣለና እምበር ሎሚ ተጎልቢቦም ፃወትልና ዘለዎ ሓይልታት ክንፈልጦም ይግበአና እዩ ስለዚ ከየትም ዓለም ናይ መወዳእታ መእሰርቲ ኣይና ይመል ወይ ይሃብር ስለማሃይበሮም ዘደም ምስ ደም መፍሰስቲ ምስ ዘረኞት ምስቶም ዘረኛታት ምስቶም ከምዚኦም ዝበለ ሰባት ክሓብረ ይደልን እዩ ዝበል ነብዪ እግዚኣብሔር ስለዚ ንሕና እውን ከም ከምዚኦም ዝበለ ክነብ ብምንም ተዓምር ምስኣቶም ኮይንካ ኣሽንኳይዶም ምስኣቶም ኮይንካ ንእግዚኣብሔር ክተምልኾ ምስኣቶም ከፊልካ እንጀራ ክትበልዕ እውን ዘይከኣሉ ሰባት እዮም ዝፍጠሩ ዘሎ እዚኡ ክንበል ክንበለና ግን ፖለቲከኛታት ኢና እዚኡ ክንበል ብሃይማኖት ሽፋን ዘለዉ እዚኡ ክንበለና ግን ብዓብዪ ማዕርግ ዘለዉ ግለሰባት እምበር እዚ ግን ብንም ዓይነት ግን ንህዝቢ ዝውክል ግን ኣይኮነን ኣብ ሰሜን ኣሜሪካ ዘለዉ እውን ኣምሓርኛ ተዛረብ ህዝብና እዚኡ እቲ ህዝቢ ከም ህዝቢ እዚ ይገብረ ኣሎ ማለት ኣይኮን ነቲ ህዝቢ ናብ ገደል ዘንጉድዎ ዘለዉ ናብ ስሕተት ዘንጉድዎ ዘለዉ ምስቲ ሓዊ ኣካሉ ዝኾነ ህዝቢ ትግራይ ዘናቕርዎ ዘለዉ ዘፃልእዎ ዘለዉ ግን እዚኦም ቁማርተኛታት ነጋዴታትን ፖለቲከኛታትን ምዃኑ ክንፈልጥ ኣለና ብካሊእ መዳይ ብዛዕባ መርሃቢር ቅዱሳን ክንዛረብ ከለና እቲ ምንሱ ዝሓቆፎም ንፁሃን ደቅና እኒኤው እዮም የማናይ ኢዶምን ፀጋማይ ኢዶምን ዘይፈለጡ ሓቂ ዝመስሎም ኩሉ ግዜ እቲ ሓደ ዘርእዮም ነገር እናርእዩ ሓቀኛታት ዝመስሎም እቲ ማሕበር ንስ እውን እቲ ህዝቢ ኣብኡ ዘሎ ዝዓሰለ እውን ኩሉ እንዳበልና ይኮንናን ነዚ ማሕበር እዚዩ ዝስዕብ ነዚ ማሕበር እዚዩ ከም ኔትወርክ ዝጠልፍ ዘሎ ዝመርሕ ዘሎ ኣካል ግን ፖለቲከኛ እዩ እዚ እውን ዳንኤል ክብረት እኮ ተዛሪቦ እዎ እዩ ነዚ ማሕበር እዚዩ ዝመርሕ ስውር ሓይለ ለይል ኮ እዩ ሎሚ ኣያ ትማሊ ኣያ ዳንኤል ኣያ ዳቆን ዳንኤል ናይ ትማሊ ናይ ቤተ ክነት ሰባኪ ናይ ሎሚ ናይ ፖለቲካ ፕራይም ሚኒስተር ኣማኻሪ እኮ እንታይ ኢል ነጊሩና እኮ እዩ ማሕበረ ቅዱሳን ዝዝውር ሓይለ ኣሎ ኢሉና እዩ ንነቅሕ ግን ኣይኮና እንተጋሩ ሞ በጃኻትኩም ኣንቱም ሕዚ እውን ኣብ ሲያትል ዋሽንግተን ዘለኹም ትማሊ ኣበይ ነርኩም ርእይዎ ስሕተትኩም ኣሪምኩም ታብ ሎም መዓንቲ ጀሚርና ግን ታብ ትማሊ ታብ ሕሉፍ ተማሂርና ሎሚ ክንደራጀ ኣለና ሎሚ ትግራወት ከም ትግራወት ከም ክርስትያን መሰልካ እዩ ናይ ምምላኽ ናይ ምምሃር ብቋንቋኻ ናይ ምስባኽ ናይ ምፅሓፍ ናትካ እዩ እዚዩ ኢህአዴግ ስለ ዝሃበካ ይኮነ ወያነ ዝሃበካ ይኮነ ገለ ዝሃበካ ይኮነ እዚዩ መንፈስ ቅዱስ ዝሃበካ ናይ ኣምላኽ ስጦታኻ ምዃኑ ፈሊጥካ ኣንቱም ምስዚኣቶም ተርሞስ ሞስትብሉ ዘለኹም ተጋሩ ግን ታብሎም ጀሚርኩም ዓደብ ግበር እሞ ኣብ ወፃእ ዘለኹም ኩልኹም ቤተ ክርስትያን ትምርሑ ዘለኹም ኣይትፍርሑ ብኣምሓርኛ መምህሩ ብትግርኛ መምህሩ ብኦሮምኛ መምህሩ በብህዝቡ ኣምህርዎ እዚዩ ንዓዚ ዝቃወመኩም እንድሕረልዩ ወንጌላዊ ኣይኮነን ወንጀለኛ ገበነኛ ሰብ እዩ እሞ ሓደራ ብለኩም ኣለኹ እግዚኣብሔር ምስ ኩልኹም ይኹን ኣንቱም ጀሚርኩም ኒኹም ፅቡቅ ገርኩም መጨረሻ ግን ሕዚ እውን
ኩልና ኣብ ጎንኹ ኣለና በርትዑ ጠንክሩ እንዳበልኩ መልእኽተይ ካብዝኒ ኩሉ ቦታ ዓለም እዚ መልእኽቲ ከመሓለፈልኩም ከለኹ እቲ ዓላማና ናይ ትማሊ ሕዚ እውን ቀፀላይ እዩ ኣብ ኩሎም ኢትዮጵያውያን ግን ፍቕሪ ክዓስል ሓድነት ንክዓስል ከምኣቶም ግን ካልኣት ጓነይቲ ንካልኣት ኣሕዋትና ፀረፍቲ ንካልኣት ኣሕዋትና ኣናእስቲ ከይኮንና ንሕና ከም ህዝብን ከም ሰብ ሃይማኖትን ከም ሰብ ታሪክ ግን ጠጠው ክንብል ይግበአና እንዳዋልኩ እዛ መልእኽቲ እዚኣ ከመሓልፈልኩም ብትሕትና እዩ ሰላም ንዓኻትኩም ይኹን ሰላም ንሙሉእ ዓለም ሰላም ንሃገርና ሰላም ንህዝብና ይኹን ኣሜን።